እዚኦም? ሕቶ እያ፣ ጽቡቕቲ ሕቶ እያ። መን እዩ መምህርኩም? እያ። ንሕና ተማሃሮ ዓብደላ ጃብር ኢና። ንስኻ ተማሃራይ መን ኢኻ? ንገር፣ ተናገር። እያ። ሕጂ ኪንግ ጀዲዳ ድዩ? ጀዲዳ። ኣይኮነትን ኣፈወርቂ። ኣታ ኣፈወርቂ፣ ኣታ ኣፈወርቂ፣ መጀመርያ ሰላም ዓለይኩም ንኹላትኩም፣ ከመይ ኣለኹም? እዋይ፣ ጽናሕ በል፣ ጉዑይ ከርእየካ እየ። ጉዑይ ከርእየ ጽናሕ። ጉዕ ኣብ ኤርትራ ከድኪ ተጃሂርክለይ። ዋይ! ዋይ! ኣነስ ወዲ ሓፍተይ ኢለ ይበቅልኪ ነይረ እምበር። ጽንሕ በሊ። ጽናሕ እሞ ወዲ ሓጂ፣ እዚኣ ኢደይ ድሕሪ ወዲ ሓጂ ሓወይ ጽናሕ በዮ፣ ወዲ ሓጂ፣ ወዲ ሓጂ ኣብ ኤርትራ ከይዱስ በዚኣ ተጃሂሩለይ። በዚኣ ይብለካ ኣለኹ፣ በዚኣ፣ እያ ወዲ ሓጂ፣ እዛ ብኢድናስ። እዚኣ ጉዑን እቲኣ ጉዑን ሓደ ኣይኮነትን ኣፈወርቂ። እቲኣ ደኣኒ ሓንቲ እንተበሊዕካ ለይቲ መዓልቲ ሙሉእ ኢኻ ተብል ማለት። ዋው፣ ዋላ እዚ ጽቡቕ እዩ። ኣይ፣ እዚ ዝፈልጦ እየ፣ ዋላ ሓንቲ ታሽሙ የብሉን። ኣይ፣ ኣይ። ኣታ እዚኣስ ኣብታ መቓብረይ ግበሩሉ ኢኹም። ምስ ሞትኩ እታ መቓብረይ ወዲ ሓጂ ሓወይ እንድሕር መይተ፣ እታ መቓብረይ ግበሩሉ ኢኹም። 2 ኪሎ ገዚእካ መዓልታዊ ክሰጠልካ ያቡ። እወ። ሕጂ ዓወን እውን፣ ደዓ ወዲ ሓጂ ሓወይ፣ እዞም ሙስሊሚን ኣሕዋትና እቶም ተቃወምቲ ፍሉጣት ምዃኖም ባቃ ተገጢሞም እዮም፣ ባቃ የሕፊሩሎም፣ እቲ ህዝብስ ብኸመይ ክንረኣ ኢሎም ባቃ ተዳቒሞም እዮም። ነቶም ደቂ ሰራየ ከዓ ድሒሮም ሓፋራት እዮም ንሶም ከዓ። ሕጂ ኤኒወይ ወዲ ሓጂ ኣነ ክወፅእ እሞ ንእሽተይ ክዛረብ፣ ተዛረብ፣ ተዛረብ። ክወፅእ እየ። ንመጀመርያ ከመይ ኣለኹም? ጀዲዳ፣ እንኳዕ ገጽ ወለዲትካ በጻቦኻ ኣርኣያካ፣ እንኳዕ ኤረትራ በጻሕካ። ኩላትና ሓደ ንኹን ኣይንብልን ኢና። ናትካ ምኻድ ብጣዕሚ ምስ ወዲ ባሻይ ምርኻብካ እውን ተሓቢንና ኢና፣ ተሓጒስና ኢና። ንዓና ኸኣ ከምኡ የማስለና፣ ኣብ ቀረባ ኣለና። ቀጽል ጀዲዳ። እንሻላ ከማስለካ እየ፣ ደሓን ጸገም ዘለዎ ይኮን። ኣነ ምግራመይ ዝወደኹ ናይ ኣፌ እንድዩ። ኣፌ ኣነ ብዙሕ ጽቡቕ ብሰናይ ነገር ድፈልጦ፣ እዚ ኩሉ ጊፍትን ኣንበሳን ገና ከምዛ ዘይሰደሉ ነበርኩ። ድሕረይ ብዙሕ ኣሎ እንደ የለን ተዛሪብካ ሰሚዐ ኣፌ። ምግራመይ እየ ወዲኤ በቃ። ኣነስ ኣፌ ከምዚ ኢሉ ክዛረብ ብዛዕባ ደይከውን እዩ። ኣብዚ መጺኡ እስላማይ እዚ ክሕረድ ኣለዎ፣ ክቕተል ኣለዎ፣ ከምዚ ኢሉ ኣዋልና ዶ ገለ ዶ ገለ ዶ ኢልካ ብዙሕ ኣሎ እንደ የለን ተዛሪብካ። ኣነ ድየ ሰዲደ ዶ ገለ ኢልካ ብዙሕ ብዛዕባ ሕማቕ ተዛሪብካ። ኣነስ ኣብ ምንታይ ከ ውዒለ ኣፌ? ኣነ እዚ ኣብ ምንታይ ከ ውዒለ? ካልኣይ ዝሙት፣ ዝሙት ከም ጸላኣ ትፈልጥ እንዲኻ። እንታይ ክትገብር ነታ ቆልዓ ኣብኡ፣ ዓርኪ ኣለኪ ዶ ከምዚ ኣለኪ ዶ ትብላ? ንምንታይ? ኣነ እስላማይቲ ሓፍትና ሓደ ክርስትያን ከምኡ ክገብራ ወይ ይፈቱ። ኣነ ዋላ ኣብ ምስልምና ሪስፐክት ኣለኒ ኣብተን ኣዋልደይ። ስለዚ ኣነ ዝሙት ከም ዝጸልእ ንምንታይ ከምኡ ኢልካ ትዛረብ? እንታይ ድዩ መሲልካ ኣፌ? ሓደ ኣነ ዝሙት ገይረ ኣይፈልጥን እየ። ህይወተይ ሙሉእ ጓል ትበሃል ቀሪበ ኣይፈልጥን እየ። ንሃየን ክሳብ ሰዓት እዚ ኣልሓምዱሊላህ ጽቡቕ እየ ዘለኹ። ዋላ ሓንቲ ቀሪበ ኣይፈልጥን እየ። ሓንሳብ እሞ፣ ሓንሳብ ጀዲዳ ወደይ፣ ሓንሳብ እሞ ጽናሕ ቁሩብተይ ክጥንቁል እየ። ሓንሳብ ገንበረ ክገብረሉ ኣይሰምዓካን እየ ዘለኹ ጽናሕ። እኮ ቀጽል ሕጂ፣ ቀጽል፣ ተኸፊቱ ኣሎ ሓንጎል፣ ተኸፊቱ ኣሎ፣ ቀጽል። ኣብሽር፣ ኣብሽር። ብዝኾነ ኮይኑ፣ ወዲ ሓጂ ኣልሓምዱሊላህ፣ ኣነ ሰላም ኣትየ፣ ብሰላም ወፅየ፣ ስድራ ሓቂፈ። ሎሚ ዓመት ወላሂ 2023፣ 2024 ወላሂ ዓመተይ ኣልሓምዱሊላህ። ኣነ ጊንዳዕ እውን ከይደ ነይረ፣ ንእሽተይ ቪድዮ ቀዲሐ ኣለኹ። ጊንዳዕ ወላሂ ኣነ ሃገር ሰብ ትመስለኒ ነይራ፣ ብጣዕሚ ጥዕምቲ ዓዲ፣ ብጎቦ ተኸበበት፣ ብጣዕሚ ምጭውቲ ዝኾነት ከተማ እያ ጊንዳዕ። ንባፅዕ እንዳኸድኩ ርእያ ነይረ። ጊንዳዕ ሓደ፣ እ? እቶም ደሓወቦኻ ኣብ ጊንዳዕ ዘለዉ በጺሕካዮ? በጺሐዮም። ገዛኻ ግን ኣጋጣሚ ኣይበጻሕኹን፣ እንዳ ማዘርካ ገዛና ዳ በታ ጽርግያ እንዳ ከይድካ፣ ገዛና በቃ ኣብታ ጽርግያ ብታሕቲ ዶ ከይድካ፣ ብፈረብያ ከይድካ ዋላ ጽናሕ፣ ጽናሕ፣ ጽናሕ። ብፈረብያ ዶ ከይድካ ዋላ ብላዕሊ በቲ ማያት ኮሞን በቲ ጥቓ እንዳ ፖሊስ? በቲ ማእኸል ከይደ፣ በቲ ማእኸል። ኖ፣ ኖ፣ ጽናሕ እሞ ክልቲኡ ማእከል እንዲ ኮይኑ፣ በታ ጣልያን ዝሰርሓ ክስታይ ዶ ከይድካ ዋላ ብታሕቲ በተን ሎብየት ዝሓልፋሉ? በቲ ናይ ጥልያን ኮይኑ። በታ ናይ ጥልያን ተኸይድካ ርኢኻያ ኣለኻ ጊንዳዕ፣ ቀጽል። ኤኒወይ፣ ጊንዳዕ ርኢናያ መቸም፣ ወዲ ሓጂ፣ ቀደም ዝነበርካዮ ወዲ ሓጂ፣ ሎሚ ዘለኻዮን ወዲ ሓጂን በቃ ተገሪሞም እዮም ተሪፎም ዘለዉ ደቂ ጊንዳዕ። ቀደም በሊሕ ማራ መስሓቅ ኮሚድያን ኢኻ ነይርካ፣ ሎሚ ግን ከይድካ በቃ ተባላሽኻ ይብሉኻ ነይሮም። ወዲ ሓጂ ዳዮ ኮይኑ፣ ቀደም ትምህርቲ ንፉዕ እዩ ይብሉኻ ነይሮም። ነገር ኮይኑ ብዝኾነ ወዲ ሓጂ እውን ብዛዕባይ ብዙሕ ኣሎ እንደ የለን ተዛሪብካ ነይርካ፣ ብኣይ ተበጊስካ ኣብዚ ኣሕዋትና ብዙሕ ኣሎ እንደ የለን ትጸርፈ ነይርካ፣ ጀዲዳ ከምዚ ኢሉ ይምርዖ ኣሎ ዓዲ ከይዱ፣ እዚ ጽቡቕ ኣይኮነን ወዲ ሓጂ፣ ተረዲኻኒ? እቲ ስራሕና ናተይና ኣፈወርቅን ዝወሃበና እዩ ጀዲዳ፣ ተዋሂቡና ኢና ንሰርሕ። እዎ እሞ ጽቡቕ ኣይኮነን፣ ተረዲኻኒ? ጀዲዳ ሲ ከምዚ ኢሉ ኣዋርድ ትግርኛ ንዓኻ ዝተቐበሉኻ እዮም ዝሰርሑ ዝህቡና። እቶም ንዓኻ ከይዱ እታ ሓፍተይ እታ ሸር ዝገበርክያ ሓፍተይ ምንጫሕ መሰንገለ እያ፣ ምናስ ምናሴ ሓፍተይ ሳባ መን? እታ ሸር ኣብ ስክሪን ደምጽኻያ ሓፍተይ ምሽ ከም ዝተዓመመት ነይራ? ሲስተር እያ። እወ፣ እወ፣ ሶሪ፣ ሶሪ፣ ሶሪ። ሲስተር እያ። ኣነ ሽዑ እንታይ ድዩ? መራ ኣብዚሕዋ ኣፈወርቂን ካልኦትን ምስ ተዛረቡ እወ ኢለዮም። እወ በቃ ሓፍቱ ይምርዖ ኣሎ፣ በቃ ጓል ዓዱ ይምርዖ ኣሎ ኢለዮም። በቃ ካባይ ይሕሹ ኢለ ማለት እዩ። እዚ ምሳና ኣሎ፣ እዚ ኣሎ። ሕጂ ጽቡቅ ኣይኮነን ከምዚ ጌርካ ወዲ ሓጂ ሓዊ ደሓን ናትካ ደሓን ስለ ንፋለጥ ጽቡቅ ጌርና ዋላ ሓንቲ ኣብ ውሽጥኻ ስለ ዝፈልጣ ዋላ ሓንቲ እቲ ትገብሮ ብዕላማ ስለ ዝኾነ ሕጂ ስራሕ ኢልካ ና ንሓንሳ ወዲ ሓጂ ኣነ ባህርያትካ ይፈልጦ ኣነ ናይ ኣፈወርቂ ይገሪምኒ እስኻ ከምዚ ዓይነት ዘረባታት ወይ ዝኾነ ነገር ክትገብር እንከለኻ ብዕላማ ኣነ ውሽጥኻ ፈልጠካ እየ ጽቡቅ ጌረ ዋላ ዝኾነ ክንዲ ዝበልካ ተበልካ ኣነ ብዙሕ ኣይሕዘልካን እየ ተረዲኻ እቲ ዘይፈልጠካ እዩ ንዓኻ ድሕዘልካ እምበር በቃ ሶሪ ኣነ ዝፈልጠካ ንዓኻ ኣይሕዘልካን ወዲ ሓጂ ኣፈወርቂ ሓዊ ይቅረታ ትሓተሉ ድያ ኣነ ይቅረታ ይሓትት እየ ጌጋ እዩ። ኣፈወርቂ ግን ኣነ ኣታ ኣፌ ኣታ እዚኣ ኢደይ እዚ ቆልዓ እዚ ቅተል ኣሎ ኢልካስ ቅትለት በቃ ብቅትለት ፈሪድካኒ በቃ እዚኣ ኢደይ እዚ ኩሉ ወዲ እኮ እዩ ዘመደይ እንዳበልካ። ታጉዕ ኣይበልዓ ዘሎ ታጉዕ ንጉዑ እየ ዝብል ነይረ ከይብለካ ንጉዑ። ሕራይ ወዲ ሓጂ ሓወይ ኣዛርበና። ሕራይ። ሕራይ እንቋዕ ደሓን ኣነ ናትካ ጽቡቕካ እየ ዝምነ ጀዲዳ ናይ ብቕንዕና ኣነ በዓል ሓዳር በዓል ናብራ ምስቲ ዘለኻዮ ፌመስ ፖፑላር ምዃን ኣነ ናይ ኩሉ ሰብ እየ ጽቡቕ በቃ በዓል ናብራ በዓል ሓዳር ኮይንካ ቆልዑትካ ሒዝካ ሃገረይ ክትብል ዋላ ዝኾነ ክትገብር ደስ እዩ ዝብለኒ ኣነ። ባይዘወይ ክንደይ ተመኩሮታት ስለ ዝረኣና ስለ ተመኩሮታት ስለ ዝሓለፈ ሓደ ሰብ እውን ብውልቁ ናይ ውልቁ መገዲ ሰናይ ሰላም እንድሕር ደኣ ደሎ ሓሲብካ የድልየካ እዩ። ኣነ ሓቂ ዘረባ ንሰዋልድ ብዙሕ ቀልባዕባዕ ምባል ኣይፈቱን እየ ጀዲዳ ወድና ኣዴኻ ቤተሰበይ እያ ዝፈትዋ ሰብ እየ። ዋላ ሓንቲ ዘውፃና ይብለን እንዳ ገባሪት ካብ እንዳ ዘርኢ እንዳ ገባሪት እያ እንዳ ገባሪት ከኣመይ ኣዴና ጅም ባሕራ ካብኡ እያ ትውለድ ማለት ካብ እንዳ ገባሪት ቀኒ ጠስማ ትበሃል ነይራ። ኦረዲ እቲ ሰብ ከም ዝዋለድ እየ ዝነግረካ ዘለኹ። ኣነ ግን ጀዲዳ ንዓሞ ክትነቅፍ ዳድሊኻ ንሕስያ ኣይትገድፈሉን ኢኻ ንሓደ ሰብ። ኦረዲ ዋላ ኣነ እውን እስከይቀትሉኻ እውን ይፈርሕ ነይረ። ሓቂ ዘረባ ክንደይ ይቕተሉ ክንደይ ይህረሙ ክንደይ ይውቅዑ ስለ ዘለዉ ኦረዲ ዘይትሰርቕ ድኾን ኮይንካ ኢኻ ክሳብ ክንድዚ ከምዚ ጌርና ትኸይድ እምበረ ቁሩብተይ ስርቂ ዝውረየካ ወይ ገንዘብ ሓራም ተእቱ ነርካ ተትኾን ክዑ መበሉኻ ነይሮም ፈልጥ እየ ጽቡቅ ጌረ ኣነ። ኣነ ናይ ብልቢ እየ ጽናሕ ደሓን ኣነ ናይ ብቕነና እየ። ካልኣይ ነገር ጀዲዳ ኣነ ሓንቲ ክመኽረካ ንነብስኻ ደኣ እምበር ንኻልእ ኣይኮንኩን ኣነ። በቃ ሓንቲ ጓል ሓወቦኻ ሒዝካ ሃገርካ እስያስ ሓንቲ ሰበይቲ ኣላቶ ኩሉ እንተሪኢኻ ሓንቲ ሰበይቲ ኣለዎ። እዚ ቀደም ዝሓለፎ ኣወል ስዒድን ሎሚ ዘለዉ ኣወል ስዒድን ሰማይ ምድሪ ነዋልድ ተሸፊንክን ክትከዳ። ከባቡ እኮ ስኻ ትዓቢ እዚ እኮ ቆልዓ እኮ እዩ ጀዲዳ እኮ ቆልዓ እዩ። ጽናሕ እወ ጽናሕ ክነግረ እዚ ሽም ሃበኒ እንታይ ኸ ረሲዐ ነይረ። እወ ኣብቲ ሃገር ብዙሕ ነገራት እዩ ዝግበር። ኦረዲ ገንዘብ ሰብ ጠንቀብቀብ ዘይትብል ኮይንካ እንጀራኻ ትበልዕ ኮይንካ ርሂፅካ ትበልዕ ኮይንካ ወይ ከዓ ሰባት ዘይጎዳእካ ኮይንካ እምበረይ ሰባት ዝጎድኡ ዝሰርቁ ፅቡቅ ገይረ ኣነ ይፈልጦም እየ። ደዲሕረኦም እዮም ዝኸዱ ኣብ ሓደ ፅማዊ ድፊእ እዮም ዘብልዎ። እዚ ደሓን ኣብቲ ሃገር ስለ ዝነበራ ስለ ንሪኦ ሽግር የብሉን። ኣነ ሓንቲ ላበወካ ጀዲዳ መልክዕ ኣለካ ቀይሕ መልክዕ ኢኻ። ብዙሓት ኣዋልድ ክስሕቃኻ ክእላ ፅባሕ ግን ተነዋልድ ግን ስሂና ከእትዋኻ እየን ፈውሲ ክገብራልካ ክእላ ቀጥላኻ ክእላ ዝኾነ ነገር ዳሕራይ ሳሆ ስለ ዝኾነ እስላማይ ስለ ዝኾነ ከም ኖ ኖ ኖ ኖ ኣነ ብቕንዕና እየ ዝፈትወካ ብል ጀዲዳ ናይ ብቕንዕና ዝብለካ እቲ ትገብሮ ፖለቲካ ናትካ እዩ። ዋላ ሓንቲ ኣብኡ ይቃወምን እየ ኣነ ናይ ብቕንዕና እየ ናይ ብልቢ እየ ዝብለካ ዘለኹ። ድላይካ በል ድላይካ ግበር ናትካ እዩ። ምስ ዘለካ ፓርትታትካ ድላይካ ትገብር ትኽእል ኢኻ። ኣነ ዝጸልኣ እዛ ዝምውና ህዝቢ ኤርትራ ብዝምውና ኣብ ዘይለዓለ ጥርዙ ጸዲፉ ከም ዘሎ ብስርቂ ኣብ ዝለዓለ ጥርዚ ጸዲፉ ከም ዘሎ ዋላ እቶም ህግደፍ ይነግሩና እዮም። ዋላ እቲ ህግደፍ ይሰማማዓና እዩ። ኣነ ዓዲ ምኻድካ ኣይቀንኣልካን እዩ። ዓዲ ከይድካ ናይ ዝዓበኻሉ ዓዲ ሓመድ ገለመለ ኩሉ ክትርኢ ከለኻ ዋላ እውን እቲ ላንጋ ላንጋ ዘሎ ሓሳዊ ዘይተቃወማይ ኣነ ክኸይድ እየ ዝደልዮ። በቃ ነቲ ላንጋ ላንጋ ዘሎ ልቁማፅ ስእሊ ሰራቂ ኣብዚ ክስ በቃ ኣነ ናይ ብቕንዕና ውዒልና ሓዲርና እውን ተኸፊእና ተኸፊእና ንሕና ይቕረ ኢልና ክንከይድ ንኽእል ኢና። ኣነ ሕጂ ቦይ ኩሉ ሻዕ እዩ ዘብለኒ በቃ ገንዘብ የብለይ ወይ ዝኾነ ነገር ዘይብለይ ስታ ክገብር እየ ዝኸይድ ዝብል እምበረይ እዚ ኦረዲ እቲ ህዝቢ ሓሳዊ ህዝቢ ምዃኑ ንፈልጦ ኢና። በቃ ተቃዋማይ እኳኒ ሩሕ ናይ ሕብረተሰብ እዩ። ተቃዋማይ ማለት እኳኒ ሱር ናይ ሕብረተሰብ ማለት እዩ። ክፉእ ዘውፅእ ማለት እዩ። ክፉእ ከተውፅእ ክፉእ ትገብር ተኮይንካ ግን ጌጋ እዩ። ኣብዚኣ እታ መስርሕ ዘላ። ናይ ብሓቂ ናይ ብሓቂ ናይ ብሓቂ እያ ኣፈወርቂ በቃ ናይ ብሓቂ። ኣነ ናይ ብቕንዕና ዝድግፎ ይድግፎ ዘይድግፎ ኣነ ነብስኻ ባይዘወይ ጀዲዳ ወደይ ናይ ብቕንዕና ክነግረካ ዋላ ሕተት ቃለይ መሬት ኣይወድቕን እዩ። ኣነ ቅድሚ ኣምላኽ ዋላ እውን ኣብ ደቂ ናፍና ኣለውሲ ብዛዕባ ኣብ ካልኣ ሪኦሞ እንዲዮም ኣብ ጆን ብላክን ኣብ ዋዜማ። ደሓን ጀዲዳ ወድና ደሓን ንጀዲዳ ክመኽሮ ኣነ ብቕንዕና ሓዳርካ ግበር ምዉቕ ናብራኻ ግበር። እንታይ እስከ ኣፊ ሓወይ ኣነ ብዘየገድስ እዚ ማንም ሰብ ዝፈልጠኒ ዋላ ወዲ ሓጂ ዝፈልጣ ጽቡቅ ጌርካ መትከልካ ብዘየገድስ ኣነ ሰብ ኣብቲ ናተይ ኣነ ዝገብረሉ መፂኡ እንድሕር ፀሪፍኒ ኣነ ዲፈንድ ዝገብር እምበር ሓደ ሰብ ኣብዚ ኮይነ ከምዚ ገይረ ኢላና ከምዚ ኣብ ፀርፊ ኣብ ዘይተደሊ ሓሸውያ ናይ ኣትለ። ዝኾነ ኮይኑ ወዲ ሓጂ እንታይ እስከ ናትካ ደስ ዝበለት ዝብለንከነ ካብ ኩሉ ኣነ እንዳዘከርኮ ሓውና እዚ ወዲ ትግረ ተኣሲሩ ደሎ ወላ ሓደ ደሃይ ዝገበረሉ ሰብ ዘየለ። ንስኻ ብቐዳማይ ደሃይ ጌርካ ኣሎ ተረዲኻኒ። ኣብዚ ኢንስታግራም ኣብዚ ቲክቶክ ሸር ኢልካ ነርካ። ነገር ኮይኑ ግን ዋላ ሓንቲ ዋላ ተተፃረፍኩምኒ ዋላ ብዙሕ ኣሎ እንደ የለን ተበልኩም ገለ ንኻልእ እምበር ንዓይ ዋላ ሓንቲ ምንም ብዙሕ ነገር ኣነ ተፀሪፈ ብዙሕ ነገር ተፈታቲነ። እዚ ኣብቲ ኣሎ ዝተባህለ ሓዊ ኣብቲ ኣሎ ዝተባህለ ኣብቲ ግዜ ናይ ኩናት 2020፣ 2021፣ 2022 ሽዑ ኣነ ብዙሕ ተፈቲነ ተረዲኻኒ። ሽዑ ክንደይ ተፀሪፈ ሚልዮናት ዝኾነ ንዓይ ፀሪፎም ከምዚ ዋላ ሓንቲ መዓልቲ ሰሚዓትኒ ይፈልጥ። ነገር ኮይኑ ግን ኣፊ ኣነ ካባኻ ደይፅበዮ ኣነሲ ከምዚ ብፅቡቕ ኢና ንፋለ ነርና። በቲኻ ኣብዚ ንዓይ ደየለ ፀለመ ክተፀልሙኒ ገለ ምስ ረኣኹስ I was like what the fuck ገለ ኢለ ማለት እዩ። ነገር ኮይኑ ግን I'm happy ኣብ ዘለኹም ኩላትኩም ትከታተሉና ዘለኹም ዋላ ሕርር በሉ። 2024 ንዓይ ዓመት እያ። እታ ኣደይ ወላዲተይ እሕፍንጭሕ ኢላ ዝወለደትኒ ኣቦይ ወላዲየይ ብምሕቋፈይ ከይደ ስድራይ ወለደይ ዓደይ ርስተይ ከይደ ብምርኣይ ንዓይ ሓበን እዩ፣ ንዓይ ሓጎስ እዩ። ጀዲዳ ፀሊሙ ሃየ፣ እዚኣ ጥራይ ክብለኩም ዝኽእል። ጀዲዳ ሓሚቑ ሃየ፣ ጀዲዳ ከምዚ ኮይኑ ሃየ፣ ጀዲዳ ክእሰር እዩ ሃየ፣ ጀዲዳ ከፊሎም ሻዕብያ ሰይዶሞ ከምዚ ገዛ ገይሮምሉ ገለመለ ሃየ ሃየ ጥራይ ክብለኩም ዝኽእል። I am very happy and I am very lucky። ረዲኹምኒ? ኩሉ ከዓ ንኻ ድገብሮ ንስድራይ ሰሪሐ፣ ንስድራይ ሰሪሐ፣ ኩሉ ነገር ንፋሚሊ። ረዲኹምኒ? ስለዚ ኣብዚ መፂኹም ጀዲዳ ከይዱ ኢልኩም ብዙሕ ዝሓረቁም ሕርኩን ቱር ዝበልኩም ሰባት ኣለኹም፣ which is I don't give a ወዲ ሓጂ ራኺና። እዛ ስማዕ ኣላ። ኦኬ። ብዝኾነ ኮይኑ I'm very happy and I'm very lucky. The only thing that I can say ኣራይ እተን ጉዕ ከዓ እተን ጉዕ እተን ጉዕ። እታ ሓንቲ ነገር ክብላ ድኽእል ጉዓይ የለን። ጉዓይ ክፍሉ ይበልኩም። ኣራይ ሕጂ ጀዲዳ ሪኢኹሞ በፂሑ ኣብ ኤርትራ መፂኡ። እቶም ናይ ብልቢ እቶም ናይ ብልቢ በቃ ሃገርኩም ትፈትዉ ከምዛ ናይ ጀዲዳ ምግባር እውን ተፅልእ የብላን። በቃ ኣነ ክገርመኩም እዚ ቆልዓ እዚ ሓደ ሰሪሑ ስለ ዝበልዕ እዩ ከም ድላይ ጠንቀላዕላዕ ኢሉ መፅእ ዘሎ እምበር ንፈልጣ ኢና ናይ ኤርትራ ስራሕ ናይ ኤርትራ መገዲ ንፈልጣ ኢና። ገንዘብኩም ትሕደጉ ዘትረኹሞ ጥራይ ገዛኹም ትሕደጉ እቶም ቀንጠብጠብ ትብሉ ማለት እዩ። እቶም ቀንጠብጠብ ትብሉ ሲ ተራእያ እያ ንፈልጥ ኢና ፅቡቅ ጌርና ኣብኡ እውን ስለ ዝነበርና ማለት እዩ። ሕጂ ካብ ኣብዚ ነቶም ተቃወምቲ ተታልሉና በቃ ተቃዋማይ ማለት ሩሕ ናይ ሕብረተሰብ ማለት እዩ። ተቃዋማይ ናይ ብልቢ እየ ዝብለኩም ዘለኹ። ተቃዋማይ ማለት ሩሕ ናይ ሕብረተሰብ ማለት እዩ። እንታይ ዳ ንመፂእ ኢንቬይትድ ግረቱስ ሕጂ ጸገም የብሉን። ተዛረብ። ካንስል ግበራ፣ ካንስል ካንስል ግበራ። እወ ካንስል ንገብሮ። እወ ኢንቬይትድ መፂእኒ ፀኒሑ። ኣራይ ሕጂ ተቃዋማይ ማለት ክነግረኩም ፅንሑ። ተቃዋማይ ማለት ሩሕ ናይ ሕብረተሰብ ሕማቅ ኣብቲ ሕብረተሰብ ዘሎ ከም ድላይ ውፅኡ ንህዝቢ መሓውር ናይ መንግስቲ ዝነግር እቲ መንግስቲ ከዓ ነዚ ቃሉ ሰሚዑ ዝብርብሮ እቲ ሩሕ ኣብ መንግስቲ ዘሎ ከዓ ነቲ ቃሉ በሪቡ ዝምርምሮ። ሕጂ እንታይ ኮይኑ መሲልኩም ንሕና ክልተ ሞት እዩ ተቃዋማይ ዘሎ ኮነ ክልተ ሞት እዩ ሞይቱ ዘሎ። ኣነ ክነግረኩም ተቃዋማይ ዘሎ ክልተ ከምዚ ከማይ ተቃዋማይ ዘለዎም ክልተ ሞት ኢና ሞይትና። ሓደ ስድራና ኣይንርእይን፣ ካልኣይ ነገር ግቡእ መገድታት ኣይንኸይድን፣ ሳልሳይ በቃ ነቲ መንግስቲ ኣይፈርሕ ሕጂ ክፈርሕ ዝጅምር ዘሎ እቲ መንግስቲ በቃ እቲ መንግስቲ እዚ ሓይሊ ንስተረኣየ ብዙ ገለመለ እዞም በርጌድ ንሓመዱ ሕጂ ክፈርሕ ይጅምር ኣሎ። ሌላ ግን በቃ መፃወቲ ይገብረና ፀኒሑ። ሕጂ እውን ቃልስና ንሐድሶ፣ ቃልስና ብፅቡቅ ንግበሮ። እዚኦም ደገፍቲ ተመሲሎም ተቃወምቲ ተመሲሎም ደገፍቲ ኣብዚ መንጎኹም ዝኣትዉ ዘለዉ በርቢርካ ምፍላጥ ፅቡቅ። ኣነስ ፅብቅቲ ኣላትኒ እንኳዕ እኳ ኣተኽዎም ፅቡቅ ገይረ እዞም ተቃወምቲ ወሰን ወሰን በቃ ወሰን ወሰን በቃ እንዳወደቀ እንዳደሰ ክኸይድ ተቃውሞ ተቃውሞ ስራና እዚ ደስ ኣይበለናን። ሕጂ እቲ ሓቂ ክንነግረኩም ሰብኡት ኮይንኩም ክትከዱ ዓድኹም ክትርእዩ ወይ ዝኾነ ነገር ክትከደሉ ካብ ጀዲዳ ተምሃሩ። ኣብዚ ከዓ ነቶም ተቃወምቲ ከዓ ኣይተፋርሱና። እንታይ ገይሮምና እንታይ ገይርናኩም?